معتي ناتي زربو قال مالتي ناي بوس يمش دلا بتريمين فاسيكا سلزوخنا ناي يسوس زاربي كن أبولي إلان زوخنا أبوز تغس يسوس كريستوس تغس تاكلنا كانسي حتى إذا كبركن كنو حفتينا كناي سرحن كميس كجيزي كاتلو مرحي كتركم اللي تكيل كيف دخلنا السدرابيت كيف تقريني على تعزيزات لا بتزدعم الانجليش اوكي جينيسيس سلسته حسبته مشترك زفت ثلاثة In Genesis 3:15, after the account of the fall, God tells the serpent, I will put enmity between you and the woman, between her offsprings and your offspring. He will strike your heel, and you will strike his heel. He will crush your head, and you will strike his heel. ድሕርትና ውድቀት ኩነታት እግዚአብሔር ከምዚ ኢሉ ተዛሪቡ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ፅልኢ እተክል ኣሎ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾንኡ ክትነክስ ኢኻ በሎ እዩ This is called proto-evangelium, first promise of a redeemer. እዚ ሕጂ እቲ ቀዳማይ ወንጌል ክበሃል ከኣልዩ ወይ እቲ ቀዳማይ ብስራት እቲ ፈላሚ ብስራት ኣብዚ ጀሚሩ This is the first time, but we can also see parallels between Abraham and Isaac, for example. Genesis 22 tells us the story of God asking Abraham to sacrifice his son Isaac. Abraham obeys, but an angel intervenes. This we can see in the New Testament as well, when Jesus sacrificed himself for us, and this is a parallel between Abraham and God and Isaac and Jesus Christ. هو هجتي بسرعة زعت هو البوتا خوينو زجا قديما زنببتو ጎን ግን እንዳቀጸና ሀነን ከለና ንኡ ጎን ይፓራለል ማለት ተዛማጅ ኮይኑስ ኩል ጊዜ ስንሪኦ አይ ንኣብነት ኣብ ዘፍጥረት 22 አብርሃም ተኣዚዙ ወዱ ክስውኦ ክውስን ከሎ ንሪኢና ኢየሱስ ክርስቶስ ከዓ ንርእሱ ወጃ ክሕልፍ ከሎ ኣብ ሓድሽ ኪዳን ንሪኦ ስለዚህ እዚ ጎኒ እንዳተዛመደ ክንገልጽ ፀናይ ማለት Abraham is known as the father of many, and God is also known as the father of many. Isaac is known as a dutiful son. He did not complain when he was supposed to be sacrificed, and so is Jesus Christ also. This is their parallels, I think. And when we're still in the beginning of the Bible, I'm going to talk about the Passover lamb because it's the Passover today. هو هجتي زمدنا هنريو خلنا أبراهام نابنت أبو بزوحات تباهيلو له እግዚአብሔር ከአቦ ብዙሓት ኢሳቅ ከአት እዙዝ ውላድ ከም ዝኾነ ተነጊሩሎ ስለዚህ ኢየሱስ ክርስቶስ ካ ከምኡ ማለት ያ ሓድሽ ኪዳን ሕጂ ድማ ብዛዕባ እታ ናይ ፋሲካ ገንዘብ ፋሲካ ክሪና ምክንያቱ እዋን ፋሲካ ስለዝኾነ ማለት In Exodus 12 describes the first Passover in which Israelites slaughter a lamb and mark their doorstep with the blood to avoid the final plague in Egypt. ኣብ ዘፍጥረት ኣብ ዘጸአት 12 እስራኤላውያን ነቲ ገንሸል ሓሪዶም ኣብ ኣፍ ደገኦም ድማ ነቲ ደም ክገብሩ ከለዉ በዚ ምክንያት ድማ እቲ ጥፍኣት ንቤቶም ሓሊፉ ክኸይድ ከሎ ንርኢ And that's why it's called the Passover, because the angel of death passed over their doorstep. ስለዚህ እዩ ሕጂ ፓስኦቨር ኣብ እንግሊሽ ማለት መህላፍ ማለት ተባሂሉ ዝፅዋዕ ምክንያቱ እቲ ናይ ጥፍኣት መልኣኽ ንገዝኦም ሓሊፎ ስለዝኸደ ማለት And as the lamb they slaughtered to put its blood on their doorstep, so is Jesus also. In the New Testament we see a lot of situations where they call him, oh, there goes the Lamb of God. هو ኣብ ሓድሽ ኪዳን ድማ ልክ
እቲ ገንሸል ፋሲካ ኢየሱስ ክርስቶስ ምዃኑ ኢና ንርኢ ልክዕ እቶም ኣብ ብሉይ ኪዳን ዝነበሩ ነቲ ደም ኣብ ኣፍ ደገኦም ዝገበርዎ ኢየሱስ ክርስቶስ ድማ ንኣብነት ኣብ ሓድሽ ኪዳን እንሆ እቲ ሓጢኣት ዓለም ዘርሐ ገንሸል ኣምላኽ ኢሎም ብዛዕባ ክዛረቡ ከለዉ ነንብብ When the Israelites would always go to Jerusalem at this time to sacrifice their lambs, it always had to be spotless, and no plague should be upon the lamb. And so is Jesus also. He is sinless, a sinless man who died for our cause. This is the parallel between the Old Testament and the New Testament. ኣብቲ ብሉይ ኪዳን ትቐርብ ዝነበረት ንመስዋዕቲ ገንሸል ታበጊዕ ማለት እዩ ወላ ሓንቲ ነቐፌታ ዘይብላ ወላ ሓንቲ ጉድለት ዘይብላ ነይራ ማለት እዩ ሕጂ ምዝማድ ምስ ሓድሽ ኪዳን ክሪኦ ከለና ኢየሱስ ክርስቶስ ከዓ ሓጢኣት ዝበሃል ዘይብሉ ሰብ እዩ ነይሩ ንጹሕን ሙሉእን እዩ ነይሩ ማለት እዩ እዚ እቲ ዝምድና The bronze serpent, the story of poisonous snakes biting the Israelites as punishment for complaining God's instructions. And Moses took a bronze serpent, and anyone who would look at it would survive. ሕጂ ኣብቲ ናይ ብሉይ ኪዳን ድማ ንኣብነት ናይ ተመን ምልክት ገይሩ ናይ ተመን ብነሃስ ይዝሎም ተሰሪሑ ኣብ ከም ሰቐለ ሙሴ ነንብብ ኢና ነቲ ተንጠልጠለ ተመን ዝረኣየ ዘበለ ኩሉ ድማ ይሓው ነበረ Yes, and that's the parallel between the cross and the serpent represents the sin. And there's many accounts like this. For example, in Isaiah 7:14, if you have a Bible or a phone, the young woman shall convince and bear a son, and shall call his name Emmanuel. So this is for the people that says, oh, Jesus is not in the Old Testament or something, because this is exactly what was told to Mary. You will call him Emmanuel, and he will reign over the house of David. እዚ ሕጂ ኣብ ሓድሽ ኪዳን መፈፀምታ ክለብስ ከሎ ብዙሕ መገዲ ንርኢ ኢና እቲ ተመን ሕጂ ናይ ሓጢኣት ምልክት ኮይኑ ኢየሱስ ክርስቶስ ኣብ መስቀል ኣብ ክንዳና ሓጢኣት ከም ዝኾነ ዝገልጸልና እዩ ማለት እዩ ብተመሳሳሊ መገዲ ኢሳያስ 7:14 ተዳሪእና ንኣብነት ስለዚ እግዚኣብሔር ባዕሉ ትምህርቲ ክህበኩም እዩ እነሆ ድንግል ክትፀንስ ወዲ ከዓ ክትወልድ እያ ስሙን ኣማኑኤል ክትሰምዮ እያ ኢሉ እዚ ድማ ንማርያም ዝመፃላ መልእኽቲ ልክዕ እዚ ምዃኑ ኣብ ብሉይ ኪዳን ኣቐዲሙ ዝተነግረ ኣብ ሓድሽ ኪዳን ግን ዝፍፀም ዘሎ ምዃኑ ንርኢ ማለት እዩ So this is what was told to Mary at the time, and she married to Joseph, so the child would not be called a bastard. But to put it short, let's go to Psalm 22, because that's the whole purpose of me talking today. And I want someone to read out aloud if they can. Psalm 22, 1 to 3. ሕጂ እሳክ ትርጉመልኩሞ ናብ ምንባብ ክንከይድ ኢና ንማርያምን ልክዕ እዚ መልእኽቲ ምስ ተነግራ ብድሕሪኡ እቲ ህፃን ብወሰን ዝተወልደ ወይ ድማ ብዘይ ቃል ኪዳን ዝተወልደ መጥ ከይከውን ምስ ዮሴፍ ተመሪያ ማለት እዩ ብድሕሪኡ ድማ እቲ ህፃን ከም ዝተወልደ ንፈልጥ ኢና ሕጂ ሎሚ ቀንዲ ክዛረበሉ ደልየ ዘለኹ ሓሳብ ግን ኣብ መዝሙር ዳዊት 22 ዘለዎ እዩ ካብ 1 ክሳብ 3 ሓደ ሰብ ኣው ኢሉ ከም ዝበልና ደስ ምበለኒ ትብላላ أنا لو ذنب بلنا يعني تدالي على الهم أملاخي سلام تحرك كاني كامل دقي كاب كلا باوي أملاخي معك ترى مصادي هيك نمسن بليتون كما يقول أطب مارك سايت نبي مصاب كبشة. We see this in the New Testament. God calls out to God and tells, my God, why have you forsaken me? Many people use this as argument to the Trinity. They say, oh, well, if Jesus was God, he would not call out to God. But Jesus was here to fulfill the law. He said, I am the law. I came here to fulfill the law. He came here to fulfill the prophecies that was written about him. So this is one of them. My God, why have you forsaken me?
هو زحج أملاخي ስለምንታይ ሓደካን ዝብል ቃል ገለገለ ናይ ስላሴ ተቃዋም ትምህርቲ ስላሴ ተቃዋምቲ ሰባት ኢየሱስ ክርስቶስ አምላኽ ተዝኾን ነይሩ ስለምንታይ አምላኺ ስለምንታይ ሓደካን ይብል እንዳበሉ የምጽዎ እዮም እንተኾነ ግን ኢየሱስ ክርስቶስ ነቲ ናይ ብሉይ ኪዳን ትንቢት እዩ ዝፍጽሞ ነይሩ ነቲ ሕጊ ዝፍጽሞ ነይሩ ንሕጊ ከፍርሶ ይኮንኩት መጽሓፉ ክፍጽሞ ደኣ ኢሉ ተዛሪቡ እዩ ማለት እዩ Is there anyone else that can read Psalm 22:7 to 9? ካብ ሸውዓተ ክሳብ ትሽዓተ ከዓ ከም ዝበልና ዝኽእል ሰብ ኣሎ መዝሙር ዳዊት 22 ማለት እዩ መን ኣሎ ካልእ ከም ዝበልና ዝኽእል አማኑኤል ተዳልዩ ኣሎ በዚ ቅድሙኩም ኣሎ በዚ ዝእድም ኣለኹ ኦኬ ዝርአኒ ዘበሉ የባጮለይ ኣብ እግዚአብሔር ይተዓቆብ እስኪ የናግፎ ብይጎ ኢሞ ንሱ የድሕኖ ኢሎም ርእሶም እናነቕነቑ ከናፍሮም ይርምጥጦ ያለዉ ግናኸ ካብ ማህፀን ወላዲተ ዘውፃኒ ኣብ ኣጥዋት እኖይ ብርጋእ ዘዕረፈኒ ምስራኻ Kallisif Allah Zinabib, is there anyone else that can read from 16 to 18? ካብ 16 ክሳብ 18 ዘንብብ ማን ኣሎ ኦኬ ሁሪያ يا تأكل مثلا ويتا عزيز يبارك Thank you. This is exactly what happened in the New Testament. ذلك كم زلوا أبو حدش كده تفتح All who see me mock me, they hurl insult at me. He trusts in the Lord, they say. Let the Lord rescue him. Which verse was that? ሌላ ግጹ ላይ ያለው ገለይ ይብላለው ማለት ልክ ከሚገብሮ ከም ዝነበሩ ሁላትና ነንብብ ወይናምሽ ክዳኑ ይወስድዎ ብጫ ይገብሩ and many people say, well, oh, Jesus might have planned everything. He might have planned to be the Messiah. He might have orchestrated all this to make it look like he was the Messiah. But he can't really control what other people do to him. He can't control what they feel or what they do to him. And I think this is a really good argument for maybe some Jews who believe that the Messiah has not come yet. هو ገለገለ ሰባት ማለት ለማን ኩል ጊዜ ስለዘሎ ሆነ ይሉ ነዝስ አቀናቢሮ እዩ መደብ ገይሩ ከምኡ ገይሩ ኢሎም ኢየሱስ ክርስቶስ ከምኡ ገይሩ ከም ዝገበረ ካሕስቡ ክእልዮም ግን ብሓቅን ተዳመጢና ዋላ ንሱ ዝኾነ ዓይነት ነገር ተገበረ ነቶም ካልኦት ዝገብሮ ግብሪ ግን ክቋፃፀሩ ኣይክእል ስለዚ ሕጂ እቶም ኣብ ዙርያ ዘለዉ እውን ነዚ ይፍፅምዎ ወይ ድማ ይምልእዎ እዮም ነይሮም ማለት እዩ እዚ ድማ ብሓቂ ኢየሱስ ክርስቶስ እቲ መሲሕ ምዃኑ ንኣይሁዳውያን ከማ ንኸነረዳእሉ በጣም ዝጠቅም ቃል እዩ ማለት እዩ I think when I first researched all this was to show you guys that nothing is unplanned. Everything is according to God's will. It might take a lot of time and it might take a few centuries, but if God makes a covenant with someone, he does not break it. Because he with the Israelis, they might have gone astray a lot of times, but he does never break his covenants. ኣብዚ ክብለኩም ዝደሊ ከዓ ብጣዕሚ ኣገዳሲ ነገር እግዚኣብሔር ኩሉ ግዜ ንዝኣተዎ ቃል ይፍፅሞ ምዃኑ ወላውን ግዜ ተወሰደ ወላውን እንተነውሐ እግዚአብሔር ግን ነቲ ኪዳኑ ይሕሉ እዩ ስለዚ እዚ ብጣዕሚ ንዓና ዓብዪ እምነት ዝኸውን መልእኽቲ ዘለዎ እዩ ጸሎት ክንጽልይ ንኽእል ኢና ተረዲእኩም እዩ እግዚአብሔር ይመስገን
ምግላጽ ያ መሐላልፋትና ዘላ ምግላጽ ማለት ካብት ፍጻመ ካብት ንፈልጦ ነገር ዘይንፈልጦ ወይ ድማ ዘይስተዋዕልና ነገር ያ ከተምጻልና ጽንያ ጅትና ኢየሱስ ክርስቶስ ፍጻም ብዙሕ ዓመታት ወስድ ኽእል ኢላቶ ምስተነግረት ቃልሲ ነዊሕ ጊዜ ወስዱ ኾነ ግን ኣብ መወዳእታ ግዚኡ ሓልዩ ስጋ ክለብስ ከለና ንፈልጣለን ስለዚህ ትመልእኽቲ ድማ እንታይ እዩ እግዚአብሔር ዝተዛረበው ነገር ኩሉ ጊዜ ስጋ ይለብስ ግዚኡ ሓልዩ ይፍጸም አሜን ክብርና አምላክ በጣም ደስ ዘብል መልእኽት እዩ መዝሙር ዳዊት 89:34 በጣም ደስ ትብለኒ ኢየሱስ ክርስቶስ ጎይታ ኪዳነይ አይፍርስም ከናፍሬ የተዛረበው ድማ አይልውጥም ይብል እግዚአብሔር ኩሉ ጊዜ ካብ አፉ ዝወፀ ቃል ኪዳን ከምቲ ጫፍትናት ብሎ ጸና ኪዳን አይልውጥም አይርስዕም ስለዚህ እግዚአብሔር ኣብ ህይወትና ቀዳማይ ነገር ኣብ ቃሉ ኣብ መጽሐፍ ቅዱስ ተጻሒፉልና ዘሎ ነገር በሙሉ ኪዳን ማለት እዩ it's a covenant ኪዳን ዘይመስል ክኾን ክእል እዩ ክመስል ክእል እዩ ብዙሕ ነገራት አንጻር ዝኾነ ነገራት ክኸይድ ክእል እዩ ብዙሕ ነገር ብዙሕ ምልክት ከይትረኽበሉ ትኽእል ኢኻ ግን እግዚአብሔር ኩሉ ጊዜ ኣብ ስርሑ እሙን እግዚአብሔር እሙን ጎይታ ይመስገን God is faithful አሜን ክብርና አምላክ ኢየሱስ ክርስቶስ ጎይታ ስለዚህ ኪዳኔ አይፍርስም ነህና ህጅንታይና አንገብር ዘመና ማለት ነት ቃሉ አጥቢና እናዛለን ተስፋና እንድርብ ይብልና እምነትና እንድርብ ይብልና እግዚአብሔር ይመስገን ተማሊ አብዝ ንግልገል ነርና ቃል አምላክ ምስባል ኃይላቸው ንጽል ነርና በዝናይ ፋሲካ አርስት ፍላይ ንጽል ነርና እጂ ኢየሱስ ክርስቶስ ሐሙስ መስተሳቀየ አርቢ ብዙሕ ስቃያት ገለ አርቢ ኻምስ ተሰቀለ بدهري قدام ግን መሳቂት ነራ ሐቀይሽ ዳኒ ንጽልየላ ነርና ተሐሳብ ማለት ቀዳም ኩሉ ነገር ሱቅ ኢሉ ነሩ ዝረአ ነገር የለም ዝስማዕ ነገር የለም እቲ ናይ ሐሙስና ናይ ዓርብን መዕፀው ይዝመስል it's over ያት ኩሉ ነገር ክትሪኦ ከለኻ በቃ ሱቅ አቤሎዳ እጂ what's next ታይዝ ሰብ ነገር ያት ኩሉ ነገር ሱቅ ኢሉ ነሩ ወላ ሓደ በደገ ትሪኦ ንኽትኣምን ድዩ ተስፋ ንኽትገብር ድዩ ዝድግፈካ ወይ ዘተባባዕካ ነገር አይትረክብና Saturday was so quiet it was quiet ንፋስ የለን ደበና የለን መዝሙር የለን ጸሎት የለን ተአምራት ዝግበር ነገር የለን everything was like closed ዘተአጽኦ ይትመስል እግዚአብሔር ግን ኢየሱስ ክርስቶስ ግን አፍስራህ ነው at the underground በታህቲ ማለት in the background ጎይታ ኢየሱስ ሩህ ሰላም አብት መድረኽ ወላ ሓደ ነገር የለም ኩሉ ነገር ተጠይሉ ጎይታ ኢየሱስ ክርስቶስ ግን አብት ቦታቲ ንስልጣናትን ህልቅነታትን ይሰራል ካብ መሰረቱ የፍርሶ ነው ሓደ ጊዜ ብላዕሊ ዝወፀ ጥራይና ድሪ ሓንቲ ተኽሊ እንድሕር ሓንቲ ፍረ ደርቤ ኻያሲ ንነዊሕ ጊዜ ስቃያት ውሽጥ ግን ስራሕ ተሰራህ ምስተልቀለት ኢኻ መብዛሕትኡ ጊዜ ዓለማዊ ሰብ ወይ ስጋው ሰብ ከመስግን ትጅምር ዋው ከምት ጴጥሮስ ዝበሉ አታዛገረ በዚያዳ ነቂጣ ታትማል ዝረገም ካገረስ ነቂጣ ይልስ ክግረም ከሎ ንሪ ማለት ስራሕ ግን ውሽጥ ይሰራህ በጽባሂቱ ይኮይ ተማሊ ረጊሟ ትፍረግን ማእስ ተራይ ትውጽት በጽባሂቱ ተራይ አሞንጎም ታይ ትገብር ትሕቱ እንታይ አይነት እንታይ ዝባሃል አለካ አራአይ አለካ እንታይ አይነት እምነት አለካ ስለዚህ ብሽም ኢየሱስ ኩሉ ኣብ ዙርያኹም ሱቅ ኢሉ ዘሎ ኮይኑ ስማዓኩም ነገር ኣብ እግዚአብሔር ሱቅ መባል ዝባሃል ነገር የለም ስለዚህ ድህሰስ ብናይ ስሜት ህዋሳትና ስለንደይን ዝምስሶ ይምበር ውሽጢ እግዚአብሔር ስራህና ይሰራሃል አሜን አሜን ክብርና አምላክ ከከሙ እንዳበልና እንዳጸለና አውኸለ ሃሌሉያ እግዚአብሔር በስራ ላይ አሜን ሃሌሉያ እግዚአብሔር ዝተዛረበው ነገር ኪዳን ክልወጥ አይክል ክፈርስ አይክል ክቀየር አይክል ነው ሃሌሉያ ኦ ፕሬዝ ጋድ ግዚኡ ሓልዩ ስጋ ይለብስ ግዚኡ ሓልዩ ይፍጸም ኢየሱስ ክርስቶስ ጎይታ
መዝሙር ዳዊት 22 ዘንበብናዮ ኣብ ሓድሽ ኪዳን ከም ዝተፈጸመ ዘመናት ቆፂሩ መዓልታት ቆፂሩ ከም ዝተፈጸመ ብሽም ኢየሱስ ኣብ ልዕልና ዝተነገረ እግዚአብሔር ዝተዛረበልና እግዚአብሔር ዝሓሰበልና ብጸሎት ዝሓተትና እዩ ብትንቢት ዝተነግረና ነገራት ኣብ ልብና ዝተተምነናዮ ናብ እግዚአብሔር ዘቕረብናዮ ነገር ብውሽጢ ስሩሑ ይሰርሓሎ say amen say amen and receive it in Jesus እምነትኩም አሐድሱ ለምሽ praise God hallelujah ወላ ይምሰልካ hallelujah ወላ ይሰማዕካ hallelujah ካብ ስምዒት ንውፃሎ ምምሸት in Jesus name hallelujah praise God thank you Jesus hallelujah እግዚአብሔር በሥራ ላይ እግዚአብሔር